ደጊመ ሰላም ዝኸበርኩም ሰማዕትና፣ ዕለታዊ ዜና እንሆ በርእስታቱ ክፍልም። ባሕቲ ግንቦት ደም ብምልጋስ ተዘኪራ። ኣብ ዞባ ዓንሰባ ኣብ ሰለስተ ንኡሳን ዞባታት ትካላት ማሕበራዊ ኣገልግሎት ይዋደዳ ኣለዋ። ንጽጉማት ወገናት ዝግበር ሓገዝ በብኸባቢኡ ይቕጽል ኣሎ። ኣብ ግብጺ ብዝተኻየደ መጥቃዕቲ ብውሕዱ 10 ወተሃደራት ተቐቲሎም ክኾኑ ከም ዝኽእሉ ተገሊጹ። ሰብ መዚ ኮሎምቢያ ብዘይሕጋዊ ኣገባብ ናብ ካልእ ሃገር ክሰግሩ ዝተመደቡ ልዕሊ 2000 ጎብየታት ባሕሪ ኣብ ትሕቲ ቁጽጽር ኣትዮም። ዝርዝሩ ይስዕብ። ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ኣብ ኣስመራ ደም ብምልጋስ ተዘኪራ። እቶም ኣብዚ ዕለት እዚ ትሕዝቶ ሃገራዊ ባንክ ደም ንምስሳን ተበግሶ ዝወሰዱ 40 መንእሰያት ኣባላት ሃገራዊ ኮንፌደሬሽን ሰራሕተኛታት ኤርትራ ምስ ሃገራዊ ማሕበር ወለንታውያን ለገስቲ ደም ብምትሕብባር ነቲ መደብ ከም ዘተግበሩ ገሊጾም። ወደብቲ ናይቲ መደብ ኣብ ዝሃብዎ ሓበሬታ፣ ለበዳ ኮቪድ-19 ንምግታእ ብዝወጸ መምርሒታት ዳርጋ ኩሉ ኣካል ሕብረተሰብ ኣብ ቤቱ ብምሕያቡ፣ ሃገራዊ ባንክ ደም ኣብ ኮሌጃት፣ ኣብያተ ትምህርትን ትካላት መንግስትን ዘካየዶ ዝነበረ ደም ናይ ምእካብ ዕማም ከም ዝተጎናደበ ብምጥቃስ፣ ዝሰዓበ ሕጽረት ንምምላእ ማሕበር ወለንታውያን ለገስቲ ደም ምስ ዝተፈላለያ ኣካላት ብምርድዳእ ይነጥፍ ከም ዘሎን ዘተባብዕ ዕዮ ይሰላሰል ምህላውን ሓቢሮም። ኣብቲ ተበግሶ ዝሳተፉ ወለንታውያን መንእሰያት ብወገኖም፣ ንኣገዳስነት ናይቲ ልግሲ ብፍላይ ኣብዚ እዋን እዚ ብምጥቃስ፣ ሰኣን ደም እትሓልፍ ህይወት ንኸይትህሉ ካልኦት ወገናት እውን ተመሳሳሊ ተበግሶታት ክወስዱ ኣዘኻኺሮም። ዝተፈላለያ ሚኒስትሪታት፣ ኩባንያታት ህንጻ፣ ሃይማኖታዊ ትካላትን ማሕበራትን ካብ 13 ሚያዝያ ብዘካይድኦ ዘለዋ ወለንታዊ ልግሲ ደም ኣስታት 600 ከረጺት ደም ከም ዝተኣከበ ክፍለጥ ተኻኢሉ ኣሎ። ኣብ ዞባ ዓንሰባ ንኡሳን ዞባታት ሓልሓል፣ ኣስማጥን ሃበሮን ዝዋደዳ ዘለዋ ትካላት ጥዕናን ትምህርትን ኣብ ርእሲ እተን ዝጸንሓ ኣብ ምምዕባል ዝወሃብ ማሕበራዊ ኣገልግሎት ዓቢ ኣስተዋጽኦ ከም ዝገብራ ነበርትን ሞያውያንን ገሊጾም። ኣብ ክፍሊ ህንጻዊ ልምዓት ዞባ ዓንሰባ ሓላፊ ኣሃዱ ምክትታል ፕሮጀክታት ተሓጋጋዚ ኢንጂነር ኣሮን ምሕረተኣብ ብዛዕባ እዘን ትካላት ንኤሪና ኣብ ዝሃቦ ሓበሬታ፣ እተን ኣብ መባእታ ደረጃ ንዝረአ ጽበት መምሃሪ ክፍልታት ንምቅላል ብኣስታት 24 ሚልዮን ናቕፋ ዝዋደዳ ዘለዋ ትካላት ኣብ ሓውሲ ከተማ ሓልሓል፣ ንኡስ ዞባ ኣስማጥ፣ ምምሕዳራት ከባቢ ኣስማጥ፣ ግርግር፣ ኤራን ሸኻ ወግሬትን፣ ከምኡውን ኣብ ንኡስ ዞባ ሃበሮ ምምሕዳራት ከባቢ መዝረት፣ ኣፍዓዩን፣ ሃበሮ ጻዕዳ፣ ቃርዖበልን ፍልፍለን ምዃነን ኣብሪሁ። ብዘይካዚ ኣብ መባእታ ቤት ትምህርቲ ጽሙማን ከረን ሽዱሽተ ተወሰኽቲ ክፍልታትን መደቀሲ ተምሃሮን፣ ኣብ ንኡስ ዞባ ዓተከሌዛን ድማ ንግዳያት ኣካላውን ኣእምሮኣውን ስንክልና እተገልግል ናይ መባእታ ቤት ትምህርቲ ዘጠቓልል ብድምር 10 ኣብያተ ትምህርትን ተወሰኽቲ ክፍልታትን ገለ ተሃኒጹ ገለ ድማ ኣብ መስርሕ ህንጸት ከም ዝርከብ ሓቢሩ። ተሓጋጋዚ ኢንጂነር ኣሮን ምሕረተኣብ ኣስዒቡ፣ ኣብ ንኡስ ዞባ ኣስማጥ ምምሕዳር ከባቢ ሃውሽ፣ ኣብ ንኡስ ዞባ ሃበሮ ምምሕዳራት ከባቢ ቃርዖበልን ገርበትን፣ ኣብ ንኡስ ዞባ ሓልሓል ድማ ኣብ ምምሕዳር ከባቢ ቀርጸት መዋለ ህጻናት ይህነጻ ከም ዘለዋ ገሊጹ። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ ቀርጸት ንኡስ ዞባ ሓልሓል ብ7.5 ሚልዮን ናቕፋ ዝተሃንጸት ክፍልታት መወለዳን መርኣዪ፣ መመርመሪ፣ ፋርማሲ፣ መጸበዪ ሕሙማት፣ ቤተ ፈተነን መመርመሪ ኣባላትን፣ ይቕሬታ፣ መንበሪ ኣባላትን እተጠቓልል መደበር ጥዕናን ኣገልግሎት ድልውቲ ኮይና ከም ዘላ ኣብሪሁ። ኣብ ንኡስ ዞባ ሓልሓል ሓንቲ ማእከልን ክልተ መደበራት ጥዕናን፣ ክልተ መዋለ ህጻናት፣ ሸሞንተ ከማዊ መዋለ ህጻናት፣ 10 ናይ መባእታ፣ ሽዱሽተ ናይ ማእከላይ ደረጃ፣ ክልተ ናይ ካልኣይ ደረጃ፣ ሽዱሽተ ድማ ናይ ዓርዮት ብድምር 34 ትካላት ትምህርቲ ኣለዋ። ሕማም ኮሮና ቫይረስ ንምክልኻል ዝወጸ መምርሒታት ኣብተን መነባብሮአን ካብ ኢድ ናብ ኣፍ ዝኾነ ስድራ ቤታት ዝፈጥሮ ጸቕጢ ንምፍዃስ ነበርቲ ንኡስ ዞባታት ባጽዕን ገለብን ደገፍ ገይሮም። ከካብ ቦትኡ ብመሰረት ዝበጽሓና ሓበሬታ፣ ነባሪ ከተማ ባጽዕ ዝኾነ ገባሪ ሰናይ ዜጋ ን80 ዜጋታት ንዋታዊ ሓገዝ፣ ጠዋሪ ንዘይብለን 14 ስድራ ቤታት ድማ 10,000 ናቕፋ ገንዘባዊ ሓገዝ ገይሩ። ወነንቲ ትካላት ዕዳጋ ኣሕምልትን ፍረታትን ከተማ ባጽዕ ብወገኖም ኣብ ከባቢኦም ንዝርከቡ 40 ጽጉማት ዓይነታዊ ሓገዝ፣ ገባሪ ሰናይ ዜጋ ድማ ን22 ጽጉማት ዋጋ 10,000 ናቕፋ ዓይነታዊ ደገፍ ገይሩ። ብተመሳሳሊ ኣብ ዞባ ዓንሰባ ንኡሳን ዞባታት ገለብ ነበርቲ ምምሕዳራት ከባቢ ምሕላብ፣ ቅሩሕ፣ ኣይባባ፣ መራት፣ መዛባጥ፣ ካሉቕ፣ ዜን፣ ቤልታ፣ ገርበት፣ ጋድማይን ገለብን ን759 ጽጉማት ስድራ ቤታት ሃገራዊ ማሕበር ኣእምሮኣውን ምዕባለኣውን ስንክልና ኤርትራ ጨንፈር ዞባ ዓንሰባ ድማ ኣብ ንኡሳን ዞባታት ከረን፣ ሓጋዝ፣ ሓመልማሎን ዒላ በርዕድን ንዝርከባ 75 ስድራ ቤታት ናይ እኽልን ሽኮርን ሓገዝ ኣበርኪቶም። ኣብ ንኡስ ዞባ ፎሮ ትግባረ ዝወጹ መምርሒታት ብምልኣት ክትግበሩ እኳ እንተቐነየ፣ ኣብዚ መዓልታት እዚ ብዘሰክፍ ኩነታት ይጠሓስ ከም ዘሎ፣ ብፍላይ ድማ ምንቅስቓስ ካብን ናብን ናህሪ ዋጋታትን ዕቱብ መግትኢ ከም ዘድልዮ ወኪል ኤሪና ሓቢሩ። ብፍላይ ቅጥዕታት ማሕበራዊ ምፍንታት ካብቲ ቅልጡፍ መእረምታ ዘድልዮ ዘሎ እዩ። እዚ ከምዚ ኢሉ እንከሎ፣ ካብ ባጽዕ ካብ ከተማ ባጽዕ ንባላ ብ30 ናቕፋ ዝመጸ በረድ ኣብ ፎሮ ብ100 ናቕፋ ይሽየጥ ምህላው፣ ኣብ 46 ኪሎ ሜተር 70 ናቕፋ ክውስኽ ድማ ምኽኑይ ስለ ዘይኮነ ቆላሕታ ዝምልከቶ ኣካል የድልዮ ኣሎ። ዝኸበርኩም ሰማዕትና፣ እዚ ድምፂ ሓፋሽ ኤርትራ እዩ። ዜና ወጻኢ። ብ30 ሚያዝያ ኣብ ዞባ ሲናይ ግብጺ ብዝተኻየደ መጥቃዕቲ ቦምብ ብውሕዱ 10 ወተሃደራት መንግስቲ ተቐቲሎም ወይ እውን ቆሲሎም ክኾኑ ከም ዝኽእሉ ሚኒስትሪ ምክልኻል እታ ሃገር ኣፍሊጡ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብቲ ከባቢ ዝንቀሳቐሱ ሽበራውያን ክኾኑ ከም ዝኽእሉ ግምታት ኣሎ። እዚ ሓድሽ መጥቃዕቲ መንግስቲ ግብጺ ብጸጥታዊ ምኽንያት ኣብ 2017 ኣብ ዞባ ሲናይ ንዝኣወጆ ናይ ህጹጽ እዋን ሓደጋ ድንጋጌ ኣብዚ ቅንያት እዚ ብሰለስተ ኣዋርሕ ድሕሪ ምንውሑ እዩ ዝፍጸም ዘሎ። በዚ ድማ እቲ መጥቃዕቲ መልሰ ግብሪ ናይቲ ስጉምቲ ክኸውን ከም ዝኽእል ናይ ቀረባ ተዓዘብቲ ይእምቱ። ሰራዊት መንግስቲ ግብጺ ካብ 2018 ኣብ ዞባ ሲናይ ብዘካየዶ ዘሎ ወተሃደራዊ ስርሒታት ልዕሊ 840 ሽበራውያን ከም ዝተቐትለ እዩ ዝሕብር። ናይ መወዳእታ ዜና። ሰብ መዚ ኮሎምቢያ ብዘይሕጋዊ ኣገባብ ናብ ካልእ ሃገር ክሰግሩ ዝተመደቡ ልዕሊ 2000 ጎብየታት ባሕሪ ኣብ ትሕቲ ቁጽጽር ከም ዘእተዉ ሓቢሮም። እቶም ካብ ምብራቓዊ ማያት ኮሎምቢያ ዝተታሕዙ እንስሳታት ናብ ፔሩ ንምስጋር መደብ ከም ዝነበረ እዩ ዝእመት ዘሎ። እቶም ጎብየታት ብህይወት ይቕሬታ፣ ብህይወት ናብ ሰፈሮም ከም እተመልሱ ዝሓበሩ ሰብ መዚ ኮሎምቢያ ተመሳሳሊ ፍጻሜ ከይድገም ጽዑቕ ምክትታል ይካየድ ከም ዘሎ ኣረዲኦም። ኣብቲ ከባቢ ዘይሕጋዊ ንግዲ ጎብየ ባሕሪ ልሙድ ተርእዮ እናኾነ ይመጽእ ከም ዘሎ ዝሕብሩ ጸብጻባት ብሰንኩ ብዙሕነት ናይቶም እንስሳታት እናንቆልቆለ ከም ዝመጸ ይጠቕሱ። ደቂ ሰብ ኣብ ልዕሊ እንስሳታት ዘገዳም ብዝገብርዎ ዘለዉ ልዑል መጠን ሃደን ብርክት ዝበሉ ዓሌታት እንስሳታት ከይጸንቱ ስግኣት ከም ዘሎ ተጣበቕቲ እንስሳታት ይገልጹ። ዝኸበርኩም ሰማዕትና፣ ዜና ቅድሚ ምዝዛሙ ኣርእስታቱ ክደግመልኩም። ባሕቲ ግንቦት ደም ብምልጋስ ተዘኪራ። ኣብ ዞባ ዓንሰባ ኣብ ሰለስተ ንኡሳን ዞባታት ትካላት ማሕበራዊ ኣገልግሎት ይዋደዳ ኣለዋ። ንጽጉማት ወገናት ዝግበር ሓገዝ በብኸባቢኡ ይቕጽል ኣሎ። ኣብ ግብጺ ብዝተኻየደ መጥቃዕቲ ብውሕዱ 10 ወተሃደራት ተቐቲሎም ክኾኑ ከም ዝኽእሉ ተገሊጹ። ሰብ መዚ ኮሎምቢያ ብዘይሕጋዊ ኣገባብ ናብ ካልእ ሃገር ክሰግሩ ዝተመደቡ ልዕሊ 2000 ጎብየታት ባሕሪ ኣብ ትሕቲ ቁጽጽር ኣትዮም። ዝኸበርኩም ሰማዕትና፣ ስለ ምክትታልኩም ነመስግን። ዜና ኣብዚ ይፍጸም።